ካብዚ ቀጺልና ዕለታዊ ዜና ነቕርበልኩም። ዜና ዘስማዕኩም ኤፍረም ግደ። ፈለማ ኸኣ ኣርእስታቱ። ሕያል ትምህርቲ ዘተኮረ ርክብ ተኻይዱ። ኣብ ባረንቱ ኣብ ምሕያል ብቕዓት መሪሕነት ዘተኮረ ስልጠና ተዋሂቡ። ኣብ ንኡስ ዞባ ጊንዳዕ ዝነጥፉ ኣርባሕቲ ንህቢ ብማሕበር ተጠርኒፎም። እስራኤል ኣብ ልዕሊ ፍልስጤማውያን ሰልፈኛታት እተካይዶ መጥቃዕቲ ከም እትቕጽሎ ሓቢራ። ኢራን ብዛዕባ ኒውክለሳዊ መደባታ ዳግማይ ኣብ ዘተ ከም ዘይትኣቱ ሓቢራ። ኣብ ደሴት ሃዋይ ዝተኸስተ ሓደጋ እሳተ ጎመራ ማሕበረ ቁጠባዊ ጸገማት ኣስዒቡ። ዜና ብዝርዝር። ኣብ ሓሻይ ንኡስ ዞባ ሓጋዝ ኣገልግሎት ትምህርቲ ንምድንፋዕ ከምኡውን ተሳትፎን ውጽኢትን ተምሃሮ ንምሕያልን ዝሕግዝ ርክብ ተኻይዱ። ኣብቲ ብደረጃ ዞባን ንኡስ ዞባን ዝነጥፉ ዝምልከቶም ኣካላት ከምኡውን ነበርቲ ምምሕዳራት ከባቢ ሓብሺሻይ፣ ጎልያ፣ ሸንገንን ባዶብን ዝተረኽብሉ ርክብ ኣብ ተራ ስሉሳዊ ዝምድና ብሓፈሻ፣ ምትሕብባር ወለዲ ድማ ብፍላይ ብሰፊሑ ከም ተዘተየ ወኪል ኤሪና ሓቢሮም። ሓላፊ ቤት ጽሕፈት ሚኒስትሪ ትምህርቲ ንኡስ ዞባ ሓጋዝ መምህር ሳልሕ ኢብራሂም ኣብ ዘቕረቦ ጸብጻብ፣ ንመስርሕ ምምሃርን ምስትምሃርን ብኣሉታ ዝጸሉ ዘሎ ድሕሪ ምዝርዛር፣ ተሳታፍነት ኣብ ማእከላይን ካልኣይን ደረጃ ከምቲ ክኸውን ዝግብኦ ስለ ዘየለ፣ ተራ ወለድን ምምሕዳራት ከባብን ክዓዝዝ ኣዘኻኺሮም። እቲ ቀንዲ ጸገም ኮይኑ ከም ዘሎ ብምጥቃስ፣ ኣብ ዝሓጸረ እዋን ፍታሕ ክረክብ ከም ዝስርሓሉ ኣረጋጊጻ። ኣብ መወዳእታ ዋና ዳይሬክተር ክፍሊ ማሕበራዊ ኣገልግሎት ዞባ ዓንሰባ ኣቶ ተስፋጽዮን ግርማይ፣ ተሳትፎ ተምሃሮ ብሓፈሻ ናይ ደቂ ኣንስትዮ ድማ ብፍላይ ክሕይል፣ ወለዲ ደቆም ክልእኹን ክከታተሉን፣ ተምሃሮ ከኣ ንብሩህ መጻኢኦም ብምምዕዳው ተወዳደርቲ ክኾኑ መኺሮም። ኣብ 1993 ዓመተ ምህረት ኣገልግሎት ዝጀመረት ናይ መባእታን ማእከላይን ደረጃ ቤት ትምህርቲ ሓሻይ ኣብዚ እዋን እዚ 838 ተምሃሮ ኣለውዋ። ኣብ ከተማ ባረንቱ ብምውሃድ ስታፍ ምምሕዳር እዚ ምዕራባዊ ግንባርን ጨንፈር ሚኒስትሪ ትምህርቲ ዞባ ጋሽ ባርካን ዝተወደበ ኣብ ምሕያል ብቕዓት መሪሕነት ዘተኮረ ስልጠና ተዋሂቡ። ኣብቲ ንኽልተ ቅነ ዝቐጸለ ስልጠና፣ ሓለፍቲ ስታፍ ምምሕዳር እዚ ምዕራባዊ ግንባር ከምኡውን ስታፋት ምምሕዳር ክፍላተ ሰራዊታት ናይቲ ግንባር ዘጠቓልል 87 ኣባላት ተሳቲፎም። ብ2 ግንቦት ኣብ ዝተኻየደ ስነ ስርዓት መመረቕታ፣ እቲ ስልጠና ኣምርን መትከላትን ኣመራርሓ፣ ኣገባብ ኣፈታትሓ ሽግር፣ ምሕደራ ንብረትን መዛግብትን፣ ዓይነታት ኣቀራርባ ጸብጻብ፣ መለለዪ ባህርያት ንፉዕ መራሒ፣ ኣገባብ ምምራሕ ኣኼባን ምህናጽ እወታዊ ኣተሓሳስባን ዝብል ዛዕባታት ዘጣመረ ምንባሩ ተገሊጹ። ሓላፊ ስታፍ ምምሕዳር ምዕራባዊ ግንባር ሌተና ኮሎኔል ክብሮም ኣብርሃ ኣብ ዘስምዖ ቃል፣ እቲ ስልጠና ብቐንዱ ኣካል ናይቲ ሞያዊ ብቕዓት ኣባላት ናይ ምሕያል መደባት ምዃኑ ብምሕባር፣ ጨንፈር ሚኒስትሪ ትምህርቲ ንዝገበሮ ኣበርክቶ ኣመስጊኑ። ሓላፊ ጨንፈር ሚኒስትሪ ትምህርቲ ዞባ ጋሽ ባርካ መምህር መሓመድ ዓሊ ኢብራሂም ብግዲኡ፣ ትምህርትን ስልጠናን ምስ ህይወትን ምዕባለን ቀጥታዊ ምትእስሳር ስለ ዘለዎ፣ ዘየቋርጽ ፍልጠት ናይ ምድላብ ባህሪ ኣብ ኩሉ ጽላታት ክምዕብል ኣገዳሲ ምዃኑ ብምብራህ፣ ስታፍ ምምሕዳር እዚ ምዕራባዊ ግንባር ንዝወሰዶ ተበግሶ ሞጒሱ። ኣብ ንኡስ ዞባ ጊንዳዕ ዝርከቡ በብውልቆም ኣናህብ ከራብሑ ዝጸንሑ ሓረስቶት ንጥፈታቶም ንምድንፋዕ ብማሕበር ተጠርኒፎም። ኣመሓዳሪ ንኡስ ዞባ ጊንዳዕ ኣቶ ዑመር የሕያ ኣብቲ ጉባኤ ኣብ ዘስምዖ ቃል፣ ንኡስ ዞባ ጊንዳዕ ኣብ ውሽጢ ሃገራዊ ሕሩም ሕዛእቲ ስለ ዝርከብ፣ ንምርባሕ ኣናህብ ኣዝዩ ምቹእ ማሕበር ተጠርኒፎም ክሰርሑ ምውሳኖም ዓቢ ስጉምቲ ምዃኑ ገሊጹ። ሓላፊ ቤት ጽሕፈት ሕርሻ ኣብቲ ንኡስ ዞባ ኣቶ ኪዳነ ይሕደጎ ብግዲኡ፣ ምጥርናፍ ንዝያዳ ኣፍራይነት ሓጋዚ ምዃኑ ብምሕባር፣ ምሉእ ደገፍ ክግበረሎም ምዃኑ ኣረጋጊጹ። ኣብ መወዳእታ ተጋባእቲ ንኽልተ ዓመት እተካይዶም ኣካል መሪጾም። እዚ ድምጺ ሓፋሽ ኤርትራ ኣገልግሎት ትግርኛ እዩ። እስራኤል ኣብ ልዕሊ ፍልስጤማውያን ሰልፈኛታት ከተካይዶ ንዝጸንሐት መጥቃዕቲ ብዝሰፍሐ መልክዑ ከም እትቕጽሎ ሓቢራ። እስራኤል ነቲ ክሳብ መፋርቕ ናይዚ ወርሒ እዚ ከም ዝቕጽል ዝተሓበረ ኣብ ወሽመጥ ቃዛን ከባቢኡን ዝካየድ ዘሎ ሰለማዊ ሰልፊ ከም ምእዋጅ ኲናት ከም እትቖጽሮ ብምጥቃስ፣ ኣብ ልዕሊ ሰልፈኛታት ተሪር መልሰ ግብሪ ከም እትህብ ገሊጻ ኣላ። እታ ሃገር ትማሊ 4 ግንቦት ኣብ ወሽመጥ ቃዛ ኣብ ዘካየደቶ መጥቃዕቲ ፈኲስ ብረት ኣማኢት ፍልስጤማውያን ከም ዝቖሰሉ ዝሓበሩ ጸብጻባት፣ ካብ ዝሓለፈ ወርሒ ሚያዝያ ንደሓር ናይ ዝተቐትሉ ሰባት ቁጽሪ 45 ከም ዝበጽሐ ኣረዲኦም። በቲ መጥቃዕቲ ልዕሊ 5500 ፍልስጤማውያን ሰልፈኛታት ከም ዝቖሰሉ እዮም እቶም ጸብጻባት ብተወሳኺ ዘነጽር። ፍልስጤማውያን ኣንጻር ፖሊስታት እስራኤል ዝቐንዐ ሰፊሕ ሰላማዊ ሰልፊ የካይዱ ምህላዎም እዩ ዝፍለጥ። ኢራን ንጉዳይ ኒውክለሳዊ መደባት ኣብ ዝምልከት ዳግማይ ኣብ ዘተ ከም ዘይትኣቱ ሓቢራ። ሚኒስትር ጉዳያት ወጻኢ እታ ሃገር መሓመድ ጃቫድ ዘሪፍ ብቕድሚ ትማሊ ኣብ ዝሃቦ መግለጺ፣ ሃገሩ በቲ ኣብ 2015 ዝተበጽሐ ስምምዕ ከም እትቕየድ ጠቒሱ፣ ምምሕዳር ፕሬዚደንት ትራምፕ ንዳግማይ ዘተ ንዘቕርቦ ዘሎ ጠለብ ነጺግዎ። ፕሬዚደንት ትራምፕ እቲ ስምምዕ ንሃገሩ ከም ዘየርብሕ ብምጥቃስ፣ ዳግማይ ስምምዕ ክግበር እንተዘየልቦ ግን ክስሕብ ምዃኑ እዩ ገሊጹ። ይኹን እምበር፣ ኢራን ምምሕዳር ፕሬዚደንት ትራምፕ ካብቲ ኣህጉራዊ ስምምዕ እንተስሒቡ ዲፕሎማስያዊ ክሳራ ክስዕብ ምዃኑ ኣጠንቂቓ ኣላ። ውድብ ሕቡራት ሃገራት ነቲ ክኽበር ምጽውዑ ኣይርሳዕን። ነቲ ስምምዕ ዝኸተማ ሩስያ፣ ቻይና፣ ብሪጣንያ፣ ፈረንሳ ከምኡውን ጀርመን ምምሕዳር ፕሬዚደንት ትራምፕ ኣብቲ ስምምዕ ክጸንዕ ይጽውዓ ምህላወን እዩ ዝፍለጥ። ፕሬዚደንት ዶናልድ ትራምፕ ሃገሩ ካብቲ ስምምዕ ክትወጽእ ወይ እውን ከተኽብሮ ክሳብ ዝመጽእ 12 ግንቦት ክውስን ትጽቢት ይግበር። ናይ መወዳእታ ዜና። ኣብ ደሴት ሃዋይ ሕቡራት መንግስታት ኣሜሪካ ዝርከብ ንጡፍ እሳተ ጎመራዊ እምባ ኪላዊ ብቕድሚ ትማሊ 3 ግንቦት ብምንታጉ ማሕበረ ቁጠባዊ ጸገም ኣስዒቡ። ብሰንኪ እቲ ሓደጋ ብውሕዱ 10,000 ሰባት ናብ ውሑስ ዝበሃል ከባቢ ክጉዕዙ ከም እተገደዱ ምምሕዳር እታ ደሴት ሓቢሩ ኣሎ። ህጹጽ ናይ ሓደጋ እዋን ድንጋገ ዝኣወጀ እቲ ምምሕዳር ተወሳኺ ሓደጋ ክኽሰት ከም ዝኽእል ብምእማት ነበርቲ ብዝቐልጠፈ ክጉዕዙ ኣዘኻኺሩ። እዚ ነትጒ እሳተ ጎመራ ኣብቲ ከባቢ ክኽሰት ድሕሪ ዝጸንሐ ተደጋጋሚ ሓደጋ ምንቅጥቃጥ ምድሪ እዩ ዝስዕብ ዘሎ። እዚ ከምዚ ኢሉ እንከሎ፣ ብ3 ግንቦት ኣብ ምዕራባዊ ሸነኽ ሪፓብሊክ ደቡብ ኣፍሪቃ ኣብ ዘጋጠመ ሓደጋ ምንቅጥቃጥ ምድሪ ብውሕዱ ኣርባዕተ ሰራሕተኛታት ዕደና ወርቂ ከም ዝሞቱን ሓያሎ ከም ዝቖሰሉን ማዕከናት ዜና ኣቃሊሐን። ብሰንኪ እቲ ሓደጋ ኣብ ትሕቲ መሬት ዝተደብዩ ብርክት ዝበሉ ግዳያት ብሰራሕተኛታት ምድሓን ህይወት ከም ዝደሓኑ ድማ ተፈሊጡ። ክቡራትን ክቡራንን፣ ዜና ንምጥቕላል ቀንዲ ነጥብታት ክደግመልኩም እየ። ኣብ ሓሽሻይ ምሕያል ትምህርቲ ዘተኮረ ርክብ ተኻይዱ። ኣብ ባረንቱ ምሕያል ብቕዓት መሪሕነት ዘተኮረ ስልጠና ተዋሂቡ። ኣብ ንኡስ ዞባ ጊንዳዕ ዝነጥፉ ኣርባሕቲ ንህቢ ብማሕበር ተጠርኒፎም። እስራኤል ኣብ ልዕሊ ፍልስጤማውያን ሰልፈኛታት እተካይዶ መጥቃዕቲ ከም እትቕጽሎ ሓቢራ። ኢራን ብዛዕባ ኒውክለሳዊ መደባታ ዳግማይ ኣብ ዘተ ከም ዘይትኣቱ ኣነጺራ። ዜና ፈጺምና ኣለና። ሓበሬታ ንምቁጽጻር ሰጋሚ ባርኖስ ቀውዒ